ሰላም ኣብ ናሎም መደብና። ምስኣ ይቕመጥ ይቕመጥ፣ በቃ እቲ ገጽ እንዳተቐየረ እንዳተቐየረ ይመጽእ። ምኽንያቱ ንሳ እያ ትሕወል፣ ንሳ እያ መግብኻ ትኽእለካ። ደርፊ ተበላሽው ኣለኺ። ኮፒራይት ደርፊ ተበላሽው ካብ መስመር። ለይ ምድርን ሰማይን እንተተላገበ እብለካ ኣለኹ። ኣነ ናብ ኤምባሲ ህግደፍ ከይደ ናይ ጣዕሳ ኣይሓትኒ። እዚኣ ተሓኒቐ ክመውት። ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ ክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቲዩብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሰብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻለ መጠን ምስ ዝተኸልኩም ክርየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። ዘመድካ ጥራይ ኣይኮነን ዝጠቕመካ። ኣብ ዓለም ዝጠቕመካ መን እዩ መሲልካ ኣሎ? ንናህካ ጥቕሚ ኢሉ ዝሰርሕ ሰብ እንድሕር ኣሎ፣ ዘመድ ትገብሮ። ዘመድካ እንድሕር ሓውላል ኢሉካ፣ እቲ ዝምድና ደኣ እንታይ ትርጉም ኣለዎ? ምስ ኣቑብ ስራሕ ነይሩኒ እንድዩ ጊንዳዕ። ኬድ ሓውላል፣ ጠንባር። ውይ። ነዝማደይ ካብ ኣጨነቖ ዓይነይሲ፣ ንጓል ወዲ ከመይ ገይራ ደኣ ሰበይቲ ክትዓቕሚ? ካብኣ ተስፋ ዝቖረጽኩ፣ ዘመድካ ትጸርፈካ በሉና፣ ከቀባጥረልካ ኣሎ። ሕጂ በዚ ምኽንያት እየ መርዓ ደንጉየ። ኮንፊደንስ የብለይን። ሓውላል ክብላኒ እየን። ተንበርከኽ ክብላኒ እየን። ገለ እናበልኩ ንዓይ ትፈልጠኒ ኢኻ? ፈልጠካኒ። እንታይ ክትገብር ደኣ ብዘይ ፍቓደይ ጽዒንካዮ ኣብቲ ዩቲዩብ ስእለይ? ናትካ ስእሊ ኣነ ብዩቲዩብ ጽዒነ? ጽዒንካዮ እወ። ንዓኻ ጽዒነካ? ኣታ ጽዒንካኒ። ወይ፣ ሓቃ እንድያ ደኣ እዛ ዩቲዩበይ ምኽያድ ክትኣቢ ከማኻን ደቂ ከማኻን እንተተጻዒኖም ደኣ፣ ኣነ ኸኣ እንታይ ኮይኑ እዩ እዚ ቪውስ ድጎድለኒ ዘሎ ብል። ብሓቂ ሰቒለካ ንዓኻ? ኣታ ወዲ፣ ስለ ዝሰቐልካኒ እኮ እየ እዚ ክስቕለልካ ኣምጺእልካ። ኣብ ዩቲዩብ ሰቒለካስ ብኽንዲ ዝደንጎላ ፈጊእኻ ሰማይ ክትሰቕለኒ? እሰቕለካን ፈረቓን። ዋ፣ መን ኢኻ ዓዲምካ? መን ዓዲምካ? እወ። ወዲ ጓል ኪዳነ እንዲኻ እስኻ? እወ። ኣዴኻ ዓዲማትኒ። እወ። እወ። ትፈልጦም ዲኻ እቶም ቤተሰብና? ይፈልጦምን ፈረቓን። እሞ ምስቶም ቤተሰብ እንድሕር ተጻዒንካስ እንታይ ደጉህለካ? እሞ ብዘይ ፍቓደይ ወይ ኣገባብ ጌርኩም ሳዕስዑ ትብለና፣ ኣገባብ ጌርና ንስዕስዕ። ገሽላዕላዕ እናበልናሲ ምስ ህዝቢ ዓለም ሙሉእ ከተዋርድና ንዓይ? ወገሽላዕላዕ ዲኻ ትብል ኔርካ ኾንካ? ዋ፣ ኣብዚኣ እወ። ዋ፣ ሰቲኻ? ስማዕ፣ ሰትየን ፈረቓን። ከመይ ጌርካ ደኣ ፈሊጥካ ከም ዝሰተኻ ሕጂ? ዋ፣ ሰባት ምስ ደወሉለይ ፈሊጠን። ዋ፣ ስማዕ እንዳ ሕጂ፣ ኣብ ዩቲዩብ ስለ ዝሰቐልኩኻ ዲኻ ክንዲ ዝደንጎላ ሒዝካ መጺኻ ኣለኻ? ክሰቕለልካን ፈረቓን። ደሓን፣ ደሓን፣ ንዓሞ፣ ኣቐምጦ እሞ፣ ደርብዮ ደሓን። ክወስደካ እየ፣ መን ከም ዝሰቐሎ ክወስደካ እየ። ንስኻ ኣይጸዓንካን? ኣነ ኣይጸዓንኩዎን፣ ደሓን፣ ናብቲ ዝጸዓኖ ክንከይድ ኣውርዶ እሞ፣ እቲኣ ኸኣ ደርብያ፣ እቲኣ ኸኣ። ደርብያ፣ ኣውርዳ ኸኣ። ተሸናሕ፣ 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 ተጸፋሕ ከኣ። ኣለካ ዲኻ ካልእ? ዓጢቐልካ እንዴ? ኣውርዶ፣ በል ኣውርዶ፣ ኣውርዶ። ንስኻ ደኣ በሎ። ተውርዶ እንተኾይነ ካብ ዩቱብ ተውርዶ በቃ፣ ትስእለ። እቲ እምኒ መውርዶ ካብ ዩቱብ ክነውርደካ ኢና። ንሓደ ሰብ ድዩ ዝኹሉ? ዋይ፣ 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 ኣስፔኮ ይረኣዩ። ጽርግያ ሙሉእ ደስርሕ ደንጎላ ሒዝካ መጺኻ ንዓና ኢና መን ክወስደካ እየ? ክወስደካ እየ። እዛ ትብለኒ ዘለኻ ንዕኡ ትብሎ ተማላእ ኢኻ ማን ሕፈሶ እዚ፣ ሕፈሶ። መዓንጣ ከብድና ቆሪጽና ደሎ ሰብ ኣሎ ኣብዚ። እንታይ ክትኾኒ ዘለኺ እባ? በጃኻ ኢለካ ስቕ በል ከይትዛረበኒ። እዚ ኩሉ የውሂን የውሂን፣ ሕጂ ሕጽይትኻ ምስ መጸት ክትቅይረኒ ጀሚርካ ምሽ? ሃ ነገድድ፣ ንዓኻ ክብል ኩሉ ዕድላተይ ዝኸስር ዘለኹ። ኣቲ ጓል፣ ሕጂ እውን ትህወኽንን ትውዕንን ኣለኺ። ቁሩብ ሓግዝኒ። ዋ፣ እንታይ ክትገብር ነታ ሕጽይትኻ ኣብቲ ገዛኹም ኮፍ ኣቢልኩማ? እንታይ ደኣ ክገብራ ጉሕፋ? ትጉሕፋ እወ። ወዲ ካሕሳይ ዶ? ኣቲ ጓል። ሓቂፍካ ኢኻ ሓዲርካ ምሽ? እንታይ እሞ ጸገም ኣለዎ ሓቂፈያ እንተሓደርኩ? ክትፈልጥ ይሳቕ፣ ንስኻ ግን ሓደ ባዕለገ ኢኻ። ኣይብሉኽን እዮም፣ ባዕለገስ ኣይብሉኽን። እዚ ትብልዮ ዘለኻ ምሳኺ ጥራይ እየ ዝፈልጦ። ስማዕ፣ ኣነ ዘርኣኹኻ ህይወት ኣብ ሕጽይትኻ ክትደግሞ ፈጺመ ኣይፍቅደልካን እየ። ወቲ እስኺ ንዓይ እንታይ ክፍሊጥክኒ? እዚ ኩላትና ንፈልጦ ዓለም እባ ናይ በይንኺ ጌርኪ ትውሰድዮ? ስምዓኒ፣ ሕጂ ሕጽይትኻ ካብቲ ዘላቶ ገዛ ትሰጓ ዲኻ ኣይትሰጓን ኢኻ? ካብ ልበይ ሰጎግኳ እባ ኣኽላ። ግዜ ኮይኑ እምበር ኣብ ሓደ ደንበ ዝዓበና ኣሕዋት እምበር ኢና። ሕቑናትኩም ኪዳ ሓጹር ይደርበ። ንዓይ ኣይግድሸንን እዩ። የዊን፣ ማዕረ ክንድዚ ዲኺ ስዲ? ንዓይ ስዲ ትብለኒ ኢኻ ንስኻ? እብለክን ፈረቓን እብለኪ ኣለኹ ኣነ። እንታይ ዝኣመንክዮ ነገር ስለ ዘለኪ ክንድዚ ጠራራዕ ትብልለይ ዘለኺ? ስምዓኒ፣ ኣነ እንትርፎ ፈጣሪየን ነብሰይን ንማንም ሰብ ኣሚነ ኣይጓዓዝን እየ። ንዓኻ ኣሚነ ዝተጓዓዝኩ ከማን ብጣዕሚ የጣዕሰኒ ኣሎ። ንወዲ ካሕሳ ኣቲ ክጸፍዓኪ እየ፣ ስነ ስርዓት ግበሪ። ኢሳቅ ጋጊኻኒ ዲኻ? እስካ ሰብኣይ ኮንካ ጽፍዓኒ። ናል ኣቡኽ። በዓል ገሊጽካለይ። ኣታ ጌትነት ጽንሒ መፍረ ስቕ ማለት ፍረ ስቕ ማለት ባዕለይ ኣለኹ። ኣጆኻ ኣይትፍራሕ፣ ኣጆኻ ኣይትፍራሕ። ኣታ ክትብለና ኣለኻ። ኣይትስሓቕ፣ መየጠጥ ኣይትበልና። ኣይትስሓቕ። ብኣሞ ገለ ጸርኪልካኒ። ብኣሞ ስንጠቅ ዝዳገጽካና ኣሎ። ያ፣ ወስን። ፈቴኒ ኢኻ፣ ግለጸለይ። ናይ ብኣሞ ተደምሲሱ ኣሎ ኩሉ ሰሪፍና ኣለና፣ ግለጸለይ። ኣይገለጽን። ተፈራርኒ እኮ ኢኺ ዘለኺ። ጉልበት ስለ ዝፈራርሕ ግድን። ቀንበል፣ ግን በቃ ስኩርዕ በል፣ ከምዚ ኢልካ ደረትካ ነፊሕካ ማለት። ከምኡ ኢልካ ስንድሕ። ቡና ኣፍሊሕካለይ ነው። ኣነ ሰብኣይ ከፍልሕ ሪአ ትፈልጥ እየ። እንታይ ኢላ ንኸፍልሓልኪ ደኣ? እንታይ ክትገበሪ ትሰን? ጽባሕ መገሻ ኣለኒ። ዋይ! ምስ ሰብካ ጸበባ ዳርጋ ጸባ፣ ምስ ሰብካ ጸበባ ዳርጋ ጸባ ይበሃል። ኣብ በይነይ እባ ኣይኮነን፣ ኣብ ኩላትና እዩ። ዋይ! ተመስገን ፈጣሪ ኣቦይ። ተመስገን። ዝሓወይ ቡንካ ደኣ ኣፍልሕ ከይተለክመና። ከይተለክመና ቡንካ ደኣ ኣፍልሕ ዝሓወይ። ኣኮብኮ ገንዘብ ክሰደልካ እየ ዝሓወይ። ንቡን ክኾነካ። ምስ ተቐጥቀጥካ መሐከሚ ክኾነካ፣ ምስ ተደከርካ መሐከሚ ክኾነካስ ክሰደልካ እየ ዝሓወይ። ኣቱም ህዝቢ፣ ዓለም ለኻዊ ጸገም እያ ዝሓፍትና፣ ናይ ውልቀ ሰብ ኣይኮነትን። ተጠንቀቁ፣ ናባኹም ከኣ ምምጻእ ኣይተርፋን እዩ። ፍረ ነጋሽ ኢልኩም፣ ፎሎ በልዋ እዞም ኣሕዋተይ፣ ላይክ ኣይትረስዑ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን እየ። ኣይ፣ ካብ ሃገረ ዩክሬን፣ ካብ ሃገረ ሩስያ ኣድራሻ ቀይረ እየ ከይትረኽበኒ ንሳ። ኣየሳእነና። የቐንየለይ፣ ብሩኽ መዓልቲ ኸየ። ለይ ምድርን ሰማይን እንተተላገበ እብለካ ኣለኹ። ኣነ ናብ ኤምባሲ ህግደፍ ከይደ ናይ ጣዕሳ ኣይሓትኒ። እዚኣ ተሓኒቐ ክመውት ኣለኒ። ብፍጹም። ገዛ ግደፎ፣ ገዛ ክትሰርሕ ገለ። እቲ ዝዓበየስ ስድራኻ እንድዩ፣ ስድራኻ እዩ እቲ ዝዓበየ መቸም። ኣዴኻ ትናፍቕ፣ ኣቦኻ ትናፍቕ ገለ። እዚኣ ክሳደይ ካራ ኣትያትና ኣነ ናብ ህግደፍ ተጎምቢሐ ጫማ ኣይልሕስን። ዓደይ no matter when ክኣትዋ ምዃነ ይፈልጥ። ሓደ መዓልቲ ማለት እዩ። እቲ መንግስቲ እንድሕር ለውጢ ገይሩ፣ እቲ መንግስቲ ጥዑይ ተኾይኑ፣ ነታ ዓዲ እንድሕር ፈቒድላ፣ it's not about me፣ ብዛዕባይ ኣይኮነን እቲ ዘረባ። ብንኡሰይ እኮ እየ ኣነ ናብዚ ተቃውሞ መፅእ። እንታይ ዘዛርብ ኣለኒ ካብ መጀመርታ? ግን ናይ ሓፋሽ ሕቶ እዩ ዘለና። ንሕና ከምቶም በለፀኛታትን ለኻብጥን ሰረቕትን ኣይኮንና። ንውልቀ ረብሓ ክንብል፣ ኣነ ንውልቀ ረብሓ ህግደፍ እሞ ካባይ ዘይሕሹ ነፋጣት ተዛሪቦም ክምጉቱ ዘይክእሉ ሒዙ እኮ እዩ ዝሓድር። I wish ኣነ ከም ትብሎ ዘለኻ ናይ ጣዕሳ ካብ ምምላእሲ ኣብዚ ደጋፊ ህግደፍ ኮይነ ዝረብሖ ምበዝሓኒ ነይሩ ንዓይ by the way። ንዓይሲ ንረብሓ ዋላ ንዓይ ፐርሰናል። ሕቶና ሕቶ ሓፋሽ እዩ። ቃልስና ቃልሲ ሓፋሽ እዩ። እምበር ብዛዕባ ውልቀ ኣይኮነን። ብዛዕባ ውልቀ ዳ እንታይ ነጋሽ ኣሎ፣ ኣብዚ መዓት ሰባት ንርኢ ኣለኻ። እዞም ኩሎም ኣብ ዘሎስ ናይ ጣዕሳ መሊእካ ከይቀዛ እቲ ኢዚ እንድዩ። ብጣዕሚ ኢዚ እኮ እዩ። ግን ኣየድልየናን እዩ። ንስኻ ጥዕመካ ኣሎ፣ ኣነ ክጥዕመኒ ኣለዎ። እሰይ ኣታ ሓቢበይ። ዓዋሉ ሳዕስዒት ሰለስተ ዓይነት ኣርእየና። ናይ ደቂ ሸወይኒ ዓዋሉ ዝብልዎ። ኣብ ውሽጢ ድበረ ዓይዚ። ጓል ኣለኹ ነኻ። እዚ ይኽእልካ፣ ካብ ባህልና ዝወፅእ ከዓ ይኽእልካ። ገለ ዝብሉ ከዓ ይኽእልካ። እዚ ሳዕስዒት እዚ ናትና ትግርኛ እዩ። ካበይ እዩ ገዛ እዚ? ገሞ ጥራይ። ናይ ዓዋሉ ጥራይ ኣይኮናን። ጽቡቅ ኖ፣ ኖ፣ ኣነ መን ኢልዎ ደይበልኩ? ተወስኻ ንሽዑ ብድሕሪኡ። ክልተ ገይረ። ክልተ። ክልተ ገይረ። እወ። ከመይ ተሪፋ ኣላ ሓንቲ? እዚኣ ስታይል ድያ? ናይ ቀደም ሞዳ እዚኣ። እዚኣ ትዊስት፣ ትዊስት እያ፣ ካልእ። ሳልሰይቲ ትሕግዘኒ፣ መን ኣሎ ዝሕግዘኒ? እስኪ ባዕልኺ ርእይኒ እስኪ። ኣዎ፣ ደይኮን፣ እንዳ ከመይ? እታ ስለ ዝሓተትኪ ትብል ዶ? ገለ ከ ኣለዋ ከምዚ ኢለን። እ? ገለ ዝብላ? ያ። ገለ ኣለዋ ከምዚ ኢለን ኣብ መርዓ ዘን ቆልዑ ክጅምራ ከለዋ። በቃ፣ ወላ ትጃህ የብሉ። ንሃና ይኮነ፣ ካበይ ይመጽእ፣ ዋላ ምስቲ ናይ ዕዋላ ጥራይ ዲኻ ትብሎ? ክስታይ እውን ኣይኮነን እኮ። ዋላ መበቆል እውን የብሉን። የብሉ፣ ደይ ኣበሃህላይ። ዋዕዋላ ገለ ቀደም ንኣሽቱ ከለና፣ ውሊ ዓዋሎ ገለ። ጽቡቕ፣ ጽቡቕ። ንቐጽል። ደርፊ ተበላሽው ኣለኺ። ኮፒራይት ተገበርክ ደርፊ ተበላሽው። ካብ መስመር ድምፂ ትቀያይርሉ ደርፊ። ቡልሽት ተካል ድምፃ። ዋ፣ ኣዋልዳትና መላተ፣ እሪ፣ ሓኹራ ኢላ ሕጂ፣ ዓዲ ክትፈልጢ። ክላገጻልኪ ነተን ኣብኡ ዘለዋ ኣይተፍቅዲ። ኖርማል ኩኒ፣ ጽብቕቲ ከምቲ ናይ ቀደም ዝነበርክዮ። ሩፍታ ቤል ድኺ፣ ሩፍታ ቤል ትበሃሊ። ከምቲ ናይ ቀደም ኩኒ እብለኪ፣ ንሱ እዩ ዘጸብቐልኪ። ህዝቢ መስትያትኪ። ሕጂ በቃ ካንጓሮ ኮንኪ ዘለኺ፣ በቃ ካንጓሮ። ከምቲ ዘየለ ካንጓሮ እታ እንስሳ። ንስኺ ከማን ትሓይሽ። ሕጂ ይኣይ ኣዝማሪኖ ክብሉ ክተማቑ ዘሎ። እላ ናይ እንዳ መመጽ ኢላ ፋራ ኢላ ፋራ መጻወቲ ተንበሊና ረኺቦም ዝጻወትልክ ዘለዉ። ኡይ ሓፍተይ። ጓል ኣስመራ ኣይኮንክን። ነጢርኪ በስመራ ኣቲኺ፣ ኣብ ኣስመራ ተዓሪኺ፣ ጽቡቕ መጺኺ ነበርኪ፣ ነተን ደቂ ኣስመራ ርኢኺ፣ ሕጂ ምስ ከድኪ ቦዘን ይበዝባዛ፣ ተባላሽኺ። ተባላሽ፣ ብዘይ ፊልተር ኣምጻኺ፣ ብዘይ ሜክኣፕ ኣምጻኺ፣ ገለ ሕርማኹም ናብላ፣ ትብል ዘይሰኣሉ ውርዝ ኢልኩም። ዘይትብሊ ስነ ጥበባዊት እንተ። ሕርማኹም ይብላን ኣለዋ። እዚ ናይ ሕርማ ነገር ከዓ ዘይንኽእሎ። ጎመች ትኽእልዮ ነርኪ፣ ሚለን ሃይሉ ክትኮነ ክንደይ ዘይፈተንኪ። ሚለን ሃይሉ ክትኮኒ ክንደይ ፈቲንኪ። ሕጂ ኸዓ ዑመር ክትኮኒ። ግደፊ ናይ ዑመር ስታይል እሱ። ዋ! ወድና ተባዓት። ሕር እንዲል በቃ ሕር ኢሎ ቀጣይ። ሕርማ ኹን ብላን ኣሎ። ኣለክ ዲ መንጠልጠል ተለክሞ ነገርና። ንሕና ከም ሕርማ ኢና ንፈልጠኪ። ካብ ሕርማ ናብ ዑመር ትቕየር ዘላ። ስታይል ዑመር ክትሰርቕ ፋሕተርተር ትብል ዘላ። ዑመር ከኣ ስታይሉ ምስ ተሰረቐ ከኣ ካምባክ ገይሩ። እዚ እኮ ዑመር፣ እወ፣ ዑመር ይብዛዕ። ስታይልካ ስታይል ናትካይ። ዑመር ምስ ተሰረቐ ስታይሉ መጽእ ኣሎ ለከ ነቢኹም እቶ። ብሕጽር ዝበለ ጠኒስኪ ዲኺ ኣይጠነስክን? ኡፍ፣ ኣታ ክንደይ ክትህወኽ ኢኻ? እወ ጥንስቲ እየ። ሕጂ ኸ? ዝሒልካ ዶ? እንታይ ክዝሕል ደኣ? ሽረኽረኽረኽረኽ እካ እምበር ኢለ። ካብ መን ኢኺ ጠኒስክዮ? እዚኣ እንዳ ደኣ እሞ ከቢዳትኒ ደላ። ዋ፣ ክጠንሸ ዘይከበደክስ ምንጋር ከቢድኪ? ኣንታ ክትጠንሶ ደኣ ቀሊል እንድዩ። ሕጂ ግን እንታይ ክትሕግዘኒ ደልየ መሲልካ? ዋ፣ ኣነ? ኣነ እንታይ ክሕግዘኪ ዘይሰምዖ ዘይብለይ? እንታይ ክሕግዘኪ ኣነ? መን ኢልካ ትጥርጥር ንስኻ? በስመ ኣብ ወወልድ ወመንፈስ ቅዱስ። ኣነ ዶ ጠኒሰ? ንስኺ ዝጠነስክዮስ ኣነ ክጥርጥረልኪ? ኣታ ባኮ ሓወይ በጃኻ ሓግዘኒ። ዋ፣ ኩሎም እኮ እዮም ምእማን ኣብዮምኒ። ኣንቲ እምበር ከ ጥዕይቲ ዲኺ? ጥዕይቲ ዲኺ? ካብ ኩሎም ክትጠንሲ ኣይትኽእልን ኢኺ። ካብ ሓደ ኢኺ ክትጠንሲ ትኽእሊ። እሞ ካብ መን ምዃኑ ኣረጋጊጸ ኣይፈልጥን እየ። ዋ፣ ብተዘዋዋሪ ትብልዮ ዘለኺ ርዳእኪ ኣሎ። ምስ ኩሎም እየ ደቂሰ እኮ ኢኺ ትብሊ ዘለኺ። ኣታ ባኮ ሓወይ በጃኻ ከምኡ ይበሃልኒ፣ ተሕፍረኒ። ዋ። ኣይተሕፍረኒ። ዝገበርካ ምስ ገበርካስ ኣይተሕፍረኒ። ኣቲ ኣዴታትስ ከኣ እምበር ክቡራት እየን ነይረን። ክቡራት ደቂ ክቡራት እየን ነይረን። ኣቲ እዚ ትገብርዮ ዘለኺ እኮ ኣምላኽ ኣይፈትዎ፣ ሓጢኣት እዩ። እ? ሕብረተሰብና ኣይፈትዎ። ዝሙት እኮ እዩ፣ ዝሙት እኮ እዩ። ኣታ ንድሕሪት እንዶ ኣይትምለሰና፣ ሕጂ ኮይኑ እዩ። ሕጂ ጥራይ በጃኻ ከድካ ለምነለይ። ዋ፣ ንመን ክልምነልኪ? ንኹሎም ኪደ እንዳኾለልኩስ ሓፍተይ ካባኹም እያ ጠኒሳ ፍሉጥ እዩ። ኣብቲ ኣካብባ ናይ ከብዳስ ንዓኹም ይመስል ድየ ክብሎም ደሊኺኒ? ኣታ ባኮ ሓወይ በጃኻ፣ ካብ ኩሎም ሓደ ንስእን ኢና፣ ሓደስ ኣይንስእን ኢና። ኣንቲ ከመይ ዝበሉኺ ማቶ ኢኺ ጓለይ ንስኺ? ኩሎም ሕራይ እንተበሉኺ ሽዑ፣ እቲ ቆልዓ ብሽም ማሕበር ከተጸውዕዮ? እንታይ ማለት እዩ ብሽም ማሕበር? ብሽም ማሕበር እምበር ከተጽውዕዮ፣ ብሽም መን ደኣ ተጽውዕዮ? ሓዝብማ ኢልኪ ከተጽውዕዮ ኣታ ኢኺ። እንታይ ኢኻ ትብለኒ ዘለኻ? እንታይ ኢኻ ሓዝብማ? ሓዝብማ፣ ሓላፍነቱ ዝተሓለወ ብሕታዊ ማሕበር ኢልኪ ተጸውዕዮ። ኣታ ባኮ ሓወይ፣ ሓንቲ ሓፍትኻ እኮ ኣነ እየ። እሞ ሕጅስ ኣየደንገጽኳን? ኣይትሕግዘንን ኢኻ ማለት እዩ? ኣይተደንግጽንን ኢኺ ንስኺ። ብቐደሙስ ክብር ኢልኪ፣ እድብ ኢልኪ ገዛ ክኸፍተሉ ተባሂልኪ። ከቢረን ገዝአን ኮፍ ዝበላ፣ ከቢረን ይምርዓዋ ኣለዋ። ንስኺ ግን ኣይትሰምዕን ኢኺ። ኣንታ ባኮ ንሱ እንዶ ይጽንሓልካ። ሓፍትኻ ዘርሞ ዘርሞ ከይከውን ሓግዘኒ። ባዕልኺ ትፈልጢ። ዋ፣ ሕጂ ብንጹር እንታይ ኢሎምኺ? ኣይንኣምነልክን ኢና እምቢ ዕጭ ዶ ኢሎምኺ? ኦይ፣ መን ኣብኡ ኣብጺሑኒ ርእይ ከብሉኒ ከለዉ ህድማ ኩሎም እዮም ዝብተኑ። ጽቡቕ ገበሩኺ፣ ጽቡቕ ገበሩኺ። ክትፈልጢ፣ ኣቦይ ኣብዚ ሕማሙ ከይበጽሕ ኢለ እየ እምበር፣ ንዓኺ ካብዚ ገዛ ግዒትካ ምውጻእ እዩ። ጸማም፣ ኣይትሰምዕን ኢኺ ንስኺ። ጸማም እየ ጸማም። ኣበይ ዘላ ዘረባ ጥልያን ዘይሰምዕ ጥልያን እዚኣ። ኤርትራ ክትፈቱ ክትጸልእ ነሽነሽ ሓወይ፣ ሕጂ ብርሃን ኮይኑ ውልዕ ውልዒ፣ ቀደም ከምኡ ነይራ፣ ሕጂ እውን ከምኡ ኣላ፣ ንዘለኣለም እውን ከምኡ ክትከውን እያ። ሳዋ ሓወይ። እንታይ መሲልኪ ብዚኣ? ነሽነሽ ከምዚ ኮሜድያን ክኸውን ድደሊ እዩ። ከም ኤርትራዊ ድኹም ሰብ እዩ ኢልክኒ እሞ ድዩ ከ ኢለ ተሓቲተኪ ከ? ኤርትራዊ ድዩ? ኣብኡ ክሓተኪ ክእል እየ እኮ ኣነ። ምኽንያቱ ኤርትራዊ ይምረሮ፣ ይሕሰሞ፣ ይጥዓሞ፣ ይኽፍኣዮ፣ ንዓኺ ክጸርፈኪ ክእል እዩ፣ ነቲ ሓላፊ ክጸርፎ ክእል እዩ። ሃገሩ ዝጸርፍ ሰብ፣ ንሃገሩ ደነኣእስ ሰብ ኤርትራዊ ኣይኮነን። ዋላ እታ ታሴራ ተሒዝዋ ኣይኮነን። ስለዚ በዓል ነሽነሽ ከምዚ ደገ ስለ ዝኸዱ ኮሜድያን ክኾኑ፣ ኮሜድያን እኮ ኣይኮነን። ደሓር ክገልጾ እየ ናቱ ጽቡቅ ገይረ ምስጢሩ ፈልጦ እንደ ኣብዚ ኣየድልየንን እዩ ብዛዕባኡ። ግን ክኸውን ዝደሊ እዩ። ከምዚ እንታይ ክመልክኒ፣ ረኺብናዮ ኣይክኢለዮ፣ ኣይስኢነዮ። ኣይክኢለዮ፣ ኣይስኢነዮ። ከምኡ እዮም። ሚድያ እንድሕር ኣይተዓጽያ፣ እዚ እንዳ ነዳዲ ክሰርሕ ኣይክእል፣ ሚነዋለ ክሰርሕ ኣይክእል። ምኽንያቱ እታ ደረጃ ትምህርቱ፣ ፈልጠ እየ ኣነ ደሓር ክገልጾ እየ። ኣዝዩ ኣሎ ቆልዑ ድምህር ድነበረ እዩ፣ ደሓር እዩ ከይዱ ገለ። ዋላ ሓንቲ እውን ሰሪሖም ክበልዑ ኣይክእሉን እዮም። በዚኣ እያ እንጀርኦም። ሕጂ ንዓይ ይነዋንወኒ እዩ ደሎ እምበር ነሽነሽ ተንኪፈ ኣይፈልጥን እየ እኮ ኣነ። ኣይትንክፎን እየ ከዓ። እቶም ትረቡ ዕንጅል ዕንጅል ዝበሉ ኣይትንክፎምን እየ። ለባማት ተማሂሮም ዝምለሱ እዮም ዘድልዩኒ እምበር፣ በዓል ነሽነሽ ወላ ጠፊኦምኻ ክሳራ የብሉን ነዛ ሃገር። ስለዚ እሶም ጸሪፎምኻ ክርትም ኢለ እየ ዝስሕቕ ኣነ ብገዛይ። ክርትም እብል። ከምቲ ሰብ ስሑቕ ይስሕቕ ከኣ ኣነ። ኣታ እቲ ነሽነሽ ከምዚ ተሰሚዕካ፣ እዋ ነሽነሽ ኢልካ እንድሕር ኣይስምዓካ ኮይኑ ሕሙም ኢኻ ንባዕልኻ፣ ጥዕና የብልካን። ስለዚ ከም ብዙሕ ከይረኣናዮም ንዕኦም ክንሰግሮም ይሕሸና። እወ፣ ከም ተወሳኺ ድማ ከምዚ ንእሽተይ ምጽጽ ዝበለት ታሪኽ እውን ኣላቶ። ደሓር ከም ኣርእስቲ ከነልዕላ ኢና ኣብቲ ዳርጋ ናይ መወዳእታ። ክሳብ ሕጂ ሳዋ ሓወይ ኣዝዩ ዘዕግብ ከምዚ ምሽ ደስ ደብል ልብኻ ዝመልእ መልሲ ኢኻ ክትምልሰለይ ጸኒሕካ እሞ ናይ ብሕጂ ዘሎ መደባትካ ኸ እንታይ ክመስል እዩ? እንታይ እንታይ ፕላናት ኢኻ ሓንጺጽካ ዘለኻ? እስከ ገለ በለና ብዛዕባኡ። ኣነ ከምቲ ኩሉ ግዜ ድገልጾ፣ ኣነ ድገልጾ፣ ወላ እቶም መሳርሕተይ ዝገልጽዎ፣ ኣብቲ ስነ ጥበብ ድበሃል ዓለም ኣብ ኩሉ ኣትየ። መጀመርያ እኮ ደራፋይ እየ ነይረ። ደሓር ኣናውንሰር ኮይነ፣ ደሓር ተዋሳኣይ ኮይነ። እዚ ኩሉስ ጠብሎቕ ጠብሎቕ ይኣትዎ እየ። ሕጂ ኣብቲ ክስታይ እየ ክኣቱ ደል ደለኹ ኣነ። ብዙሕ ሰብ እውን ተመለስ ኣብቲ ደርፊ። ጎሮሮኻ እውን ኣይሞተን ክሳብ ሕጂ። ስለዚ ተመለሰና። ደርፊ ግበር፣ እቶም ግዱሳት ኤርትራውያን ማለት እዩ። ደርፊ ግበር ስለ ዝብሉኒ፣ ደርፍታተይ፣ ኮሜዲ፣ ኩሉ ከይፈላለኹ ብተናጸል ከይረኣኹ፣ ስራሓተይ ሕጂ ብዝሰፍሐ መጠን ከማን ክኸይድ እየ። ናይ ብሓቂ ጥዑም ድምጺ እዩ ደለካ ሳዋ ሓወይ፣ ማለት ኣብ ድላይካ ከተእትዎ ትኽእል ኢኻ ንነብስኻ፣ ከም ኮሜድያን ክትከውን ትኽእል፣ ኣናውንስ ክትገብር ትኽእል፣ ምሽ ጆርናሊስት ክትከውን ትኽእል፣ ኣብ ድላይካ ክትኣቱ ትኽእል ኢኻ ሳዋ ሓወይ። ሕጂ ከምዞም ካልኦት ኣሕዋትና ቀጽሎ ድረፍ ገለ ድብሉኻ ደለውስ ሕጂ ክደርፍ ከ መደብ ኣለካ ዶ? ማለት በቲ ጥዑም ድምጽኻ ክትቃንዮ እዛናስ ኣነ በዛ ነብሰይ ድሌት ኣለኒ ሕጂ። ሕጂ ከመይ ኣሎ ብዛዕባኡ ከ መደባትካ? ሕጂ ኣብ ዳስ ሓዘን ከበሮ የለን ኣይትበል፣ ከም ወንበር ኮይኑ ክጸንሓካ ይኽእል እዩ። እዚ ማለት ጥቕሚ ዘይብሉ ሰብ ዝበሃል ነገር የለን። ኩሉ ሰብ ኣኣብ ቦትኡን ኣኣብ ግዜኡን ይጠቅም እዩ። ከይትቆርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቆሪጽካ ግን ወዲእኻ ኣለኻ፣ ኣርባዕተ ነጥቢ፣ ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል፣ ብዘይ ማይ ንተወሰነ መዓልታት ክጸንሕ ይኽእል። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን። ብእውነት ዝብለኩም ኣለኹ፣ ብጀካ ጸሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንድያላቶ ከቢድ ሕቶ እዩ። ብዘይካ ዓለም ግን ኣነ ይቕሬታ እየ ዝብል። ምሳይ እየ ዝሰማማዕ። ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ ጥበባዊ ኣኽሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እዩ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እዩ ዝኽእላ። ስዲ እንዲ ኣነ ስዲ። ክንደይ ትሪም ትሪም እንድየ ዝፈልጥ። ምሽ ናትኪ ሎማዓንቲ ኮይስ ተዘይልኪ ክልተ ዓይኒ ክውፅኤን ሸረር። ውይ፣ መን ደኣ ኣብሉኻ? ሳሚ ሓንካስ ሳሚ ጥውይዋይ። ከመይ ኢለ ኣነ ሕካየ የብልክን ድዩ ዝገዛውቲ? እሞ ሰብኣይ ኣለኒ፣ ነጊረካ ኢኻ። በዓል ኣዲኡ ፍለጥ ትገድፍዮ። እውይ፣ ብጆንየይ እሞ ከይትመጸኒ ኸማን። በሊ ኣለሰተ ገዛይ ተዘይመጺኻ ኣብኣ ትረኽብያ። እሞ ዘይጥዕመኒ ኣይመጽን እየ። በሊ እንተሸንዲሕኽኒ ኣድጊ ሸንዲሕዎ ዘይፈልጥ ኣሻናዳ ሽንዳሓኪ። እሞ ንዓይ ሳሚ ሓንካስ ዘይትቖጽረኒ? ኣቲ ቆልዓ፣ ከርእየኪ እየ ዝጓዛወየ። እንታይ እዚ? ሰሪሕኻ ብላዕ። ካብ ትካቦ ትማጻወት ዕድሜኻን ጉብዝናኻን ተጠቀመሉ። ጎበዛይ ኣይትላኸፍ። ኣይኮነን ከም ፓናዶል የሕቒቐ ክሽርበካ። ዘይሰርሕ ስራሕ እዩ ዘኽብረካ። ካብ ንግሆ ለሚንካ ንምሸቱ መስተን ጓል ሒዝካን ሄይሄይታ ነዛ ነብስኻ እንተጠቕልበላ ምሓሸካ። ዕድል ኣይገበርካን። ኣነ ዘይኮንኩ ካብ ስራሕ ዝሃድም፣ ስራሕ እዩ ካባይ ባዕሉ ዝሃድም። ተደንግጽ። ሒዝካዮ ዘለኻ መንገዲ ጽባሕ ንግሆ ልምዓትካ ናብ ዘይትፈልጦ ባሕሪ ክስንደወካ ምዃኑ ኣይትዘንግዕ። ዝብያዕ ንብረት ኣለኒ፣ ምተማላእኸለይ ዶ? እዛ ንዓኻ ትጥዕም ኣይኮነን። እዛ 60 ሳንቲም፣ 50 ሳንቲም ዝርብየለይ። ውሳ። ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጓሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነ እንትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ 2-1 እንዲና ደኣ ተራኺብና። ሕጂ በዓል ማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለይ፣ ሕጅስ ከኣ ቀሺ ገይራትኒ። ዋይ፣ እሞ ንራኸብ እምበር። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። ሞደፋካስ፣ we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። ዛፍዋይ ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምጸኒ፣ ተደልያ ብርጌድ ንሓመዱ ትኹን፣ ክጻረፍ ኣይክእልን እያ ንምሳ። ቢኮዝ ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመጽእ ዘሎ እኳ ኤክስትራ ምዃን እዩ ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ከምዚ ዘይትብል? ብኩሉ ክትፍቶ ትደሊ፣ ንስኺ ተቃዋማይ፣ ንስኻ፣ ዋ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገጺ ዶ ገለ ትብሉኒ? ኣነ ናይ ዋላ ሓደ ፖለቲካዊ ማሕበር ክኣቱ ኣይደልን እየ። ዓድና ንፈትዋ ኢና። ብዋጋ ዝመጸት ዓዲ ኣላትና። ጽብቕቲ በቃ ኩሉ ዝብህጋ ጽብቕቲ ዓዲ ኣላትና። ስለዚ ብዛዕባ ድዩ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ ኣበይ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ። ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ጸሓፍ ኩላህካ። ወላህካ። ስለዚ ሲ ምስ ብዙሓት ሰባት ኣነስ ዋላ ተቃወምቲ ኣለዉ ዝሰማማዕ ምስኣቶም ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ሲ ልዕለይን ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና፣ ንሕና እኳ ኢና ስድራና ስኢንና ዓቢና። ኣባ ጓይ ተኣሲሩ ዘሎ ንዓኹም ክብል ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ like፣ ክትስከፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ፣ ትዛረብ ኣይትዛረብ፣ she is a queen። ቅድሜና ሓሊፍኩም ጠበቓታት ናይ ኤርትራ ጠበቓታት ክትኮኑ ንዓና እኳ ኢኹም ትዛረቡልና ዘለኹም። ከተኽብሩና ኣለኩም። ንሕና ተሪና ደገፍቲ ትኹን ተሪና ተቃወምቲ ንኹን። ናፊቐዮ እምበር ኣነስ ክንደልዮ ዶ ክንከይድ? ከምታ ንዓይ ትገብረኒ እኮ እያ ትገብረኪ ደላ ማለት እኮ እዩ። እዋይ ኣነ ኸዓ ከምኣ እየ ድኸውን። ንግራዋ ከይረኣኽዎ እንተውዒለ ስራሕ ዘይብለይ እዛ በረኻ ብምልእታ ዘወር ክብል ንዕኡ ከናዲ ውዕላ። ሓደ መዓልቲ እኳ ክጉነፍ እየ። እዋእ። ዕላሉ ክጥዕሙ መዓት እዮም። ወይ ናይ ግራዋ ዕላል ደኣ ኣፍካ ዘይክድን። ወላ ቁጥዕ ኢሉ ተተዛሪብኒ እኮ እየ በቃ ክርትም ኢለ ዝስሕቕ። ኣብቲ ማዕዶ ኮይኑ እዘን ማላውቲ ምለስየን እንተኢሉኒ እሞ ፍልሕ መን ክሕዘኒ? ፍኽፍኽ ኢለ እየ ዝስሕቕ። ግራዋ እኳ ጽልልቲ ኣብለኒ ኸውን ለኒ እዩ። ብዛዕባ ግራዋ ኣይኮንኩን ዝዛረበኪ ዘለኹ። ነዞም ናይ ከተማ ዲኺ? ኣይ፣ እዞም ናይ ከተማስ ኮሸምሸም እዮም ዝብሉ ከምዘን ኣንስቲ። ዋእ። እንታይ ድልኪ? ነዛ ልብኺ እኮ ጉዕዝ ኣቢልዋ። ንስኻ ነዞም ናይዞም ዓዲ ልብኺ ኣግዕዝ። እንታይ ደለኪ እዩ? ዋይ። ንዕናይ እሞ ምሳይ ሰላም ከበሃለኪ እየ ትላለየ። ዋው፣ ኣይከይድን ዝሓፍተይ። እዛ ልበይ ኣብ ቀረባ እያ። ኣነ ኸ ደድሕሪኡ ዘብዘብ ተበልኩ። ዋ፣ ደድሕሪ ግራዋ ዘብዘብ ዝብሎ ዘለኹ ይኣኽለንስ ሕጂ ኸዓ ደድሕሪ ወዲ ከተማ። ዋ፣ ናይዞም ደቂ ከተማ ኸዓ ከምዛ ናይ ተመን መርዛም እያ ኢሎማ። ሻሹ እኳ ትብልዮ ኣይርድኣንን እዩ። ንዑ እንድሕር ረኺብክዮ ኩሉ ነገር ሓጎስ እዩ ዝኸውን። ኣነ ሕጂ ናብኡ ክኸይድ ተሃዊኸ ኣለኹ። ዋይ። ንዑ እንድሕር ረኺበዮ እኮ ኩሉ ነገር ብርሃን እኳ እዩ ዝኸውን። የዕቢልክ እንድዩ። ኣጸሊልክ እኳ እዩ። እምበር ቀትሪ ምድርስ ናይ ምንታይ ብርሃን እዩ እስኪ ክመጽእ? ልበይ እናይ ዓንቢባ። ኣነ ሕጂ ናብኡ ክኸይድ እየ። ዋው፣ ዝገደደ። ኣነ እኮ ከዳልየኪ እምበር ኣብዛ ጥቑ ቅርብ ኣይብልን እየ፣ እነግረኪ ኣለኹ። ነሽነሸይ፣ ሓደ ሕቶ ክሓተካ። ሕተትኒ፣ ሕተትኒ። ምስ ማሾ ፍቑራት እዮም ዝበሃል ዘሎ ሓቂ ድዩ? እዋይ፣ እንቋዕ ጀርመን ሃለኹ፣ እንቋዕ ኣሜሪካ ሃለኹ እምበር ሰብ ደኣ ምኣመነ፣ ሰብ ደኣ። ኣይ፣ ዳሕናዋ ሓደ ሕቶ ክሓተካ ደጊመ። ናይ ምንታይ እዩ? ናይ ሰላም ድዩ ናይ ኲናት? ናይ ዕግርግር ድዩ? ኣረ ና ሰላም እዩ። እንታይ ዓይነት ጋንታ ኢኻ ትድግፍ? ኣርሰናል፣ ኣርሰናል። እሺ፣ ብዛዕባ ናይ ኣርሰናል ትሰምዖ ለይትደሊ እንታይ እዩ? ኣርሰናል ሎማዓንቲ ተሳዒራ ኣላ። እሱ እኮ ሓቅኻ ኢኻ፣ ከም ደገፍቲ ኣርሰናል መጠን ክንሰምዖ ኣይንደሊ፣ ግንሲ ሎማዓንቲ ሰንበት እዩ፣ ሓደ ደርፊ ጋብዘኒ። የቐንየለይ ነሽነሸይ፣ እስቲ ሓንቲ ግጥሚ ድገመኒ። ኣንቲ ወሓለ ብኹሉ ትፍለ። እሺ፣ ኣነ ንስኻ ከምዚ ኢልና ክንዋጋእ ሓሲብካዮ ትፈልጥ ዶ? ኣይመፍተንን ነይሩ ዝኾነ። እሺ፣ ምሳየ ብምግናይካ እንታይ ተሰሚዑካ? ኣመስጊነ ፈጣሪ። ነሽነሸይ፣ ዝኾነ ነገር ክነግረካ ኢለ ነይረሲ፣ ኣይቻው ለለ። ዘይደቅስ ነጊሮም ድቅስ ይሓድሩ። ዎ፣ ከመይ ኢልና ድቅስ ክንሓድር ናብራ ሓይልና። ቻው ቻው ነሽነሸይ፣ ደሓን ኩን። ፋሚሊ፣ ቀዳማይ ነገር 20,000 ኣእትኒ። ካልኣይ ነገር ለለ ማለት እዩ፣ እዚ ቪድዮ እዚ ካብ ለለ ኢሉ ናብ ነሽነሽ ክበጽሕ እኒኦ። ነሽነሽ ለዚ እዚ ቪድዮ እዚ ተሪእኻዮ ግዴታ ለኣዮ ቪድዮ ዝሰርሐለኝ እካ። የቐንየለይ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስዕስዕ ጓል፣ ኣብ ዓራት ትድቅስ፣ ኣብኡ ዘሎ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። That's why ኣናዘርካ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነራል ተምሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ? ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከዓ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ፣ ብንቅሓት ክረአ፣ ብንቅሓት፣ ኣዝዩ ንቅሓት ክረአ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካዮን ዝሓ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድዮም እሞ በዚሐን። ኣነ ደሊና። ደሊና፣ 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 ደሊና። ቁሩብ ኣዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ ደሊና። ፈኾስኮስ ክዳ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጨ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ተሬዛ ኢኺ በልኒ። እወ፣ ዕላማይ ከም ማዘር ተሬዛ ለዋህ ፍጥረት ንምዃን። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብልካ ክኸፍሎ ይኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ ጽባሕ ቴክስት ክገብረልኪ እየ። ስቱፒድ፣ ከመይ ዝበለ ስዲ እዩ ወደይ እዚ? ምስኣ ይቕመጥ ይቕመጥ፣ በቃ እቲ ገጽ እንዳተቐየረ እንዳተቐየረ ይመጽእ። ምኽንያቱ ንሳ እያ ትሕወል፣ ንሳ እያ መግብኻ ትኽእለካ፣ ገዛ ትኽእለካ፣ ንሳ እያ ገለ መለ ገለ። እቲ ወቕቲ ይዝክሮ እየ፣ ክረምቲ ነይሩ። በቃ ናይ ኣጋጣሚሲ ንሳ ብውሽጢ ውሽጥስ ከምዚ ውጻለይ ክትብለኒ ኣጸጊምዋ። በቃ እንታይ ሓሲባ፣ ብዙሕ ንብረት ኣይነበራን። በቃ ሓንቲ ዓራት ነይራ፣ ድስቲ ገለመለ ገለ እዩ ነይሩ። ሳሎን ከማን ኣይነበረናን ማለት እዩ። ሕጂ ብዓቕማ እያ ትነብር ነይራ ንሳ ንምባል እዩ። ንሳ እውን ብዙሕ ርኽብትስ ኣይኮነትን። ግን ንኽልቴናሲ ዝኣክልስ ነይርዋ። ብሓፈሻ ኣሕዋታ ገለ ዝሕውሉላ ዝነበሩ ገለ። ተሰኪፋ ድያ ንዓይ ውጸለይ በይነይ ክኸውን ደልየ ክትብለኒ ድያ ዘይደለየት ኮይና ገለ። ናይ ኣጋጣሚ ክረምቲ ነይሩሲ ቁሪ ኣትይንስ፣ ደሓን ዘይክትገድፈኒ እያ ገለ መለ እንዳበልኩ ገብገብ እንዳበልኩ ሳብ ገዛ ደቂሰ። ግን ኣብቲ ሽዑ ግዜ በቃ ናይ ሰይጣን ነገርሲ ናይ መወዳእታ ከፊኣትኒ፣ እታ ሽዓ ለይትስ ናይ መወዳእታ ከፊኣትኒ ማለት እዩ። ገብገብ እየ ኢለ በቃ እታ ማይ ኩባያ ማይ ኣልዒለ ክሰቲ ዋላ እየ ዘይከኣልኩ። ናይ መወዳእታ በቃ ኣብ ህይወትን ኣፍ ሞትን ከለኹ እዛ ቆልዓ ለካ ኣይፈለጥኩን። እቲ ባልጃኣ ኣልዒላቶስ ናብ መሓዙታ ድያ ከይዳ፣ ናይ በይና ገዛ ድያ ተኻርያ፣ ገለመለ ኣብኣ ሓዲግ ገዲፋትኒ እታ ገዛ ትኸይድ። ኣብኣ ገዲፋትኒ ትኸይድ። መቸም ገዛ ኣይተዓጸወን ዘሎ። በቃ ተሲኡ ክዓጽዎ እዩ ገለ ኢላ ኣይዓጸወቶን፣ ግን ዓቕሚ ኣይረኸብኩን ኣነ ተሲኤ ነቲ ገዛ ክዓጽዎ። ኣይኮነን ተሲኤ ክዓጽዎሲ፣ ተሲኤ ማይ ክሰቲ ከማን ኣይከኣልኩን። ሕጂ ደቦሌሳ ዓይነት ናይ ሕማም ድቃስ፣ መቸም ሓሚምኩም፣ ኩላትኩም ሓሚምኩም ትፈልጡ እዮም፣ ትፈልጥዎ ኢኹም እቲ ድቃስ። ደቦሌሳ ዓይነት በቃ ምሻሎ ክትስእ ኣይትኽእል፣ ክትድቅስ ኣይትኽእል። ምኽንያቱ ገዛ ተኸፊቱ ኣሎ፣ ቁሪ ይኣትወካ ኣሎ። ሕጂ በቃ እንታይ እዩ ዝኸውን ዘለኹ ገለ ኢኻ ትብል። በቲ ሙሉእ ለይቲ ቁሪ ክኣትወኒ ዝሓደረ ገዛ ዘይተዓጸወ፣ መሊሰ ተዓቢሰ ኣብ ኣፍ ሞት ምሻሎ ገለ እየ ኮይነ። ብእውነት በቃ ታሪኽ ስለ ዝኾነ እየ ተረጋጊአ ገለ መለ ገለ ዘዕልለኩም ዘለኹ ገለ እምበር፣ ኣብ ሰዓቱ ኣብቲ ግዜኡ ገለ ሞት ሞት ትመርጸሉ ሃዋህው ገለ እዩ ነይሩ። ሕጂ ናይ ኣጋጣሚ በቃ ኣምላኽ ትረፍ ክብለካ፣ ጎረባብቲ ስለ ዝነበሩ ኤርትራውያን ነይሮም ጎረቤትና፣ ስሞም ብዘየገድስ፣ ኣለኹም ዶታ ገለ እንዳበሉ መጺኦም ብኢድ እየ ምልክት ገይረሉ፣ ብኢድ በቃ። ሽዑ መጺእዋ፣ እንታይ ኢኻ ኮይንካ ዘይትዛረብ? እንታይ ዲኻ ኮይንካ? ሰቲኻ ዲኻ ገለ ብለኒ። ንግሆ እዩ። ኣብኡ ገብገብ ይብል ምስ ረኣየኒ፣ ሽዑ ቀሪቡ ገለ ምስ ረኣየኒ፣ ሓሚመ ከም ዘለኹ ተረዲእዎ፣ ዋና ቢከይዳ እታ ቆልዓ ገለ ብለኒ፣ ክምልስ ኣይክእልን እየ፣ በቃ ዓጽየ ወዲኤ ገለ እየ። ሽዑ ከይዶም፣ ተቐላጢፎም ዘን ባጃጅ ጸዊዖም ሓፍ ኣቢሎም ናብኡ እትዮም ገለ እዮም ሕክምና ወሲዶም። ብእውነት እየ ዝብለኩም ዘለኹ፣ ስጋ ወላዲተይ። ሕክምና ወሲዶም ንገለ ኣብኡ ዓራት ሒዘ ዝተወሰነ መዓልታት ጸኒሐ፣ ኢንፊጅን ተኺሎም የተስኡኒ ማለት እዩ። ድሓር ናይ ዓራት፣ ናይቲ ሕክምና፣ ናይ ገለ መለ ከኣ ኣሎ፣ ዓቕሚ የለን ከምቲ ዝነገርኩ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም።